ዘሕዝን ዛንታ ምስ ተጠለምኩ እየ ጠሊመ። ብፍትዊ ስምዖን ወዲ ቁስሙ ዝተጻሕፈ ጽሕፍቶ። ዋላ ኣስመራ ንዕበ እምበር መዋዕለይሲ ኣብ ስደት እየ ኣሕሊፈዮ። ጎደናታት ኣስመራ ከይጸገብክዎ ናብራ ስደት ኣርኪቡኒ። ከም ሰበይ ተሰዲደ ህይወተይ ክመርሕ ጀመርኩ። ካብ ዘሐጉሰኒ ነገር እንተነይሩ ግን ሓደ ቆልዓ ገዲፈ ምውፅአይ ሓደ እፎይታ እዩ ነይሩ። ንስደት ምውፅአይ ድማ እቲ ቀንዲ ስትራቴጂ ዝነበረ መጀመርታ ህይወተይ ጠጢሐ ናብራይ ሓዳረይ መሓይሸ ነቶም ኣሐንቂቖም ዘዕበዩኒ ወለደይ ምሕጋዝ እዩ። መጀመርታ ዝተሰደድክዎ ድማ ንካርቱም ኮይኑ ብድሕሪ እዚ እውን ኣይጸናሕኹን። ናብ ግብፂ ብምምራሕ ናብታ ዝሓስባ እስራኤል ደበኽ በልኩ። እስራኤል ኣብቲ ግዘ ብዙሕ ስደተኛታት ስለ ዘይነበርዋ ንዓይ ብጣዕሚ ጽቡቕ ዕድል እዩ ነይሩ። ህይወት እስራኤል ተሰማሚዑኒ፣ ስራሕ እውን ስለ ዝረኸብኩ ናብራይ ክመርሕ ጀመርኩ። ህይወተይ እናተመሓየሸ ኣብ ዝኸደሉ ዝነበረ ድማ ስድራይን ሰበይተይን ከምኡ እውን እንዳ ሓሞይን ይሕግዝ ነይረ። 2 ዓመትን ፈረቓን ምስ ሰራሕኩ ድማ ንሰበይተይ ንኽተርክበኒ ናብ ካርቱም ብተሓሪብ ከፊለ ኣብ ውሽጢ 2 ሰሙን ከእትዋ ዝኸኣልኩ። ኣብ ካርቱም ድማ እናሓወልኩ ይከናኸናን ይሕብሕባን ድማ ነይረ። ንዓኣ ግን ካርቱም ለንደን እያ ኮይናታ። በቃ ንሳ ዘይትኣትዎ እንዳ ቡን የለን። ኣብ ፈቐዶ እንዳ ሽሻ ክተምስን ከምኡ እውን ምስ ፈቐዶ ወዳት ክትዘውርን ግዜ ይወሰደላን። ኣነ ግን ነዚ ተግባር እናሰማዕኹ ከም በዓልቲ ቃል ኪዳነይ ሸለል እየ ዝብላ ነይረ። ድሕሪ ቁሩብ ግዜ ግን ሰባት ክትርሕቕን ንበይና ክትኸውንን ከምኡ እውን ደገ ምውፃእ ክተቋርጾን ጀመረት። እቲ ጠንቂ ድማ ኣብ ካርቱም እንተላ ስለ ዝጠነሰት ጥራሕ እዩ። ዋላ ትጥነስ ደኣ እምበር ኣነስ ተስፋ ኣይቆረጽኩላን። ብድሕሪ እዚ ንኽንበኣስ ግን ወሲነ። ምኽንያቱ ምውላድ ኣሕሪቑኒ። ወዳ ወዲ 2 ዓመት ምስ ኮነ ምስቲ ዝወለደላ ከም ዝተፈላለየትን ምሳይ ከም ትቕጽልን ቀጻሊ ኮይኑ ቃላታ። ኣነ ድማ ተዓርያ እያ ዝብል ርድኢት ሒዙኒ። ከም ካልኣይ ድማ የዕሩኽተይ እዚ ኩሉ ኣምፂኻያስ ምስቲ ዝወለደላ እንድሕር ተፈላልያ የእትዋ ስለ ዝበሉኒ። በዚ ነገር ተደፋፊአ ድማ ናብቲ ዝቕመጠላ እስራኤል ደበኽ ኣበልክዋ። መጀመርታ ብጽቡቕ እየ ተቐቢለያ። ብዛዕባ እቲ ዝወለደላ ቆልዓን ብዛዕባ እቲ ኩነታትን ዝነበረ ክሓታን ከዋጥራን ጀመርኩ። ወዳ ምስ ኣቦኡ ከም ዝገበረቶን ከምኡ እውን ምስቲ ዝወለደላ ከም ዝተፈላለየትን ብትብዓት መለሰትለይ። ካብዚ ንንየው ድማ ኣሚነያ ክጓዓዝን ኣሚነ መንገደይ ክሓስብን ጀመርኩ። ሓደ ሓደ ግዜ ግን ዝተፈለየ ገጸ ባህርያት ከምኡ እውን ዝተፈለየ ጠባይ ኣብ ገጻ ክርእን ክዕዘብን ረኣኹ። ንሳ ካብ ትኣቱ ጥራሕ ንስድራኣ ልዕሊ 10,000 ሰዲደሎም። እዚ ድማ ብሰንኪ ናታ ትእዛዝ እዩ ነይሩ። ኣነ ድማ የፍቅራን ይፈትዋን ስለ ዝነበርኩ ነዚ ነገር ክገብር ድሕረ ይብልን እየ ነይረ። ኣብ እስራኤል እናጸላእኽዎ ስለ ዝመጻኹ ግን ካብ እስራኤል ክንወፅእ ከም ዝኾንና ሓበርክዋ። ቀዳምነት ግን ኣነ ክወፅእ ስለ ዝሓበርክዋ ንኹሉ ነገር ተቐበለቶ። መንገደይ ድማ ንኣሜሪካ ስለ ዝነበረ ነቲ ነገር እውን ኣቐዲመ ጀሚረዮ ስለ ዝጸናሕኩ ቀልጢፈ ክሰልጠኒ ዝኸኣለ። ብድሕሪ እዚ ሓደ ነገር ካብኣ ሒዘ ኸድኩ። ኩር ናይ ሞባይላ ማለተይ ናይ ሜሴንጀር ብምሓዝ ክከታተላ ጀመርኩ። ንኣሜሪካ ምስ ኣተኹ ርክብና ብቴሌፎን ጥራሕ እዩ ነይሩ። መዓልታዊ ህይወታ ከም ተፍቅረንን ከም ትፈትወንን እያ ትገልጸለይ ነይራ። ኣነ እውን ከምኡ ማለት እዩ። ልብኻ ምስ ካልእ እናዘረ ግን ከመይ ኣቢልካ ኢኻ ንሰብ የፍቅሮ እየ ትብል? እዛ ቃል ክዝክራ እንተለኹ ንኹለን ኣዋልድ እየ ዝጸልአን። ኣየ ፍቕሪ ኢለ ድማ ንነብሰይ የጸናንዓ። ክንፈላለ ከለና 2000 ጥራሕ እየ ገዲፈላ ወፅየ። ንሳ ሓሳባ ኣሜሪካ ጥራሕ እዩ። እቲ ተግባር ትገብሮ ግን ኣይርእየንን እዩ ዘሎ ኢላ እያ መስለኒ። መዓልታዊ ህይወታ ሓሶት ጥራሕ እዩ ዝዛረብ። ነቲ ዝወለደላ ዓርካ ንካምፓላ ሕለፍ ከም ዝበለቶን ካብ እስራኤል ጠቕሊላ ከም እትወፅን ኣሜሪካ ምስ ኣተወት እውን ፕሮሰስ ጌራ ከም እተእትዎን እዩ ሓሳባ ነይሩ። ነዚ ኩሉ ድሕሪ መጋረጃ ኮይነ ይከታተሎ ስለ ዝነበርኩ ካባይ ክተምልጥ ኣይከኣለትን። ብድሕሪ እዚ ንካምፓላ ከም እትመጽእ ገበርክዋ። ብድሕሪ እዚ ብፕሮሰስ ምኽንያት ንካምፓላ ከም እትመጽእ ነገርክዋ። ንሳ ነቲ ዕድል ከምልጣ ስለ ዘይደለየት ብቕልጡፍ እያ ንካምፓላ መጽያ። ብድሕሪ ነተን ሒዛተን ዝመጸት ገንዘብ ምስቲ ናይ ቀደም ዝወለደላ ምስቲ ዓርካ ዓንደረትሉ። ብቕጽበት ገንዘባ እያ ክትውድእ ዝኸኣለት። እዚ ኩሉ ትጸሓሓፎ ዝነበረት ድማ ብሜሴንጀር ይከታተላ ስለ ዝነበርኩ ካልኣይ ግዘ ክጋገይ መረጽኩን። ብድሕሪ እዚ ድማ ጥራሕ ኢዳ ምስ ተረፈት ምሳይ ዋላ ሓንቲ ከም ዘይብላን ርክብና ከም ዘቋረጽናን ዘራኽበና ነገር ሓደ ውላድና ምዃኑ ጥራሕ ነጊረያ። ብድሕሪ እዚ ገለ ኣዕሩኽተይ ብጣዕሚ ጽቡቕ ሓሲብካ ክብሉን እንተለዉ፣ ገሊኦም ድማ ተጋጊኻ፣ ናይ ብሓቂ ዘይትደልያ እንተ ነይርካ ኣብ እስራኤል እንተላ ህይወታ ክትመርሕ ክትገድፋ ነይሩካ ኢሎምኒ። ስድራይ እውን ነዚ ነገር ኣይተቐበልዎን፣ ዋላ እንተዕለልክዎም ድማ ክኣምኑኒ ኣይከኣሉን። ስለዚ ኣነ ድየ ተጋግየ ዘለኹስ ዋላስ እንታይ ትብሉ? ተፈጸመ። ብፍትዊ ስምዖን ወዲ ቁስሙ። ሰላም ተኸታተልቲ ናይ ማኪ ሚድያ፣ ንሎሚ ሒዘልኩም ቀሪበ ዝነበርኩ እንታይ ትመኽሩኒ ዝብል ዛንታ እዩ። ምኽሪ ሓሳብኩም ኣብ ናይ ኮመንት መጽሓፍ ቦታ ነቲ በዓል ዛንታ ግደፍሉ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናይ ንኹላትና። ቻው።